ኣብ ሲኔማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰንበት 23 ሕዳር መጋረጅኡ ኣብ ዝዓጸወ ሻምፒዮን ቅድድም ብሽክለታ ኣፍሪቃ ኣባል ሃገራዊት ጋንታ ብሽክለታ ኤርትራ ኦሎምፒካዊ መርሃዊ ቅዱስ ዘውዲ ሻምፒዮን ኣፍሪቃ ደፊኡ። ኣብቲ ልዑል ትጽቢት ዝተገብረሉ ናይ ዓበይቲ ትሕቲ 23 ዓመት ደቂ ተባዕትዮ ሃገራዊት ጋንታ ብሽክለታ ኤርትራ ድሕሪ ዘርኣየቶ ሓያል ናይ ጋንታ ስራሕ ኦሎምፒካዊ ተቐዳዳማይ መርሃዊ ቅዱስ ንውድድሩ ብ3 ሰዓትን 53 ደቂቕን 6 ካልኢትን ብምዝዛም ቀዳማይ ኮይኑ ብምዕዋት ወርቂ መዳልያ ዓቲሩ። ዓወት ኣማን ብተመሳሳሊ ግዜ ካልኣይ ተርታ ብምሓዝ ተሸላሚ ብሩር መዳልያ ክኸውን እንከሎ፣ ኣልጀርያዊ ዓብደላ ሚሞኒ ኦሳማ ድማ ብ5 ካልኢት ድሒሩ ተሸላሚ ነሓስ መዳልያ ኮይኑ። ዝተረፉ ኤርትራውያን ተቐዳደምቲ ናታን መድሃኔ ሓምሻይ፣ ኑር ኣሕመድ ዓብዱልወሃብ መበል 20፣ ሄብሮን ብርሃነ መበል 27፣ መዋእል ግርማይ መበል 37፣ ሚልክያስ ማእከለ መበል 41፣ ሜሮን ተሾመ ድማ መበል 50 ተርታ ሒዞም ውድድሮም ፈጺሞም። ሃገራዊት ጋንታ ብሽክለታ ኤርትራ ኣብ ናይ ትሕቲ 23 ዓመት ብወዲ 22 ዓመት ዓወት ኣማን ቀዳማይ ደረጃ ብምሓዝ ተሸላሚት ወርቂ መዳልያ ኮይና። ኣብ ታሪኹ ንፈለማ ግዜኡ ዘውዲ ሻምፒዮን ኣፍሪቃ ዝደፍአ ኦሎምፒካዊ መርሃዊ ቅዱስ ቀዳማይ ደረጃ ብድሕሪ ምሓዙ 250 ናይ UCI ነጥቢ ከመዝግብ እንከሎ፣ ዓወት ኣማን ድማ 200 ነጥቢ ናብ ሕሳብ ሃገራዊት ጋንትኡን ቻይናዊት ክለቡን ገይሩ። ሃገራዊት ጋንታ ብሽክለታ ኤርትራ ኣብ ታሪኽ እዚ ውድድር ንራብዓይ ግዜ ኣከታቲላ ዘውዲ ሻምፒዮን ኣፍሪቃ ክትደፍእ እንከላ፣ ብሓፈሻ 11 ተቐዳደምታ ኣብ ዝተፈላለዩ ዓመታት ዘውዲ ሻምፒዮን ኣፍሪቃ ደፊኦም። ቅድሚ ሕጂ ዳንኤል ተኽለሃይማኖት ኣብ 2010፣ ናትናኤል ብርሃነ ኣብ 2011 ከምኡውን ኣብ 2012፣ ተስፎም ዑቕባማርያም ኣብ 2013 ከምኡውን ኣብ 2016፣ ኣማኑኤል ገብረእግዚኣብሄር ኣብ 2018፣ ሄኖክ ሙሉብርሃን ድማ ካብ 2022 ክሳብ 2024 ኣከታቲሉ ንሰለስተ ዓመታት ዘውዲ ሻምፒዮን ኣፍሪቃ ደፊኡ ምንባሩ ዝዝከር እዩ። ኣቐዲሞም ጁኒየር ተቐዳደምቲ 107 ኪሎ ሜተር ዝሸፈኑሉ ውድድር ሃገራዊት ጋንታ ኤርትራ ንተቐዳደምቲ ኬቨን ተኽለማርያም፣ ናታን ተስፋኣለም፣ ናሆም ኤፍሬምን ዮውሃንስ ኣኽሊሉን ኣሳቲፋ። ሃገራዊት ጋንታ ኤርትራ ኣብዚ ውድድር ንሓደ ተቐዳዳማይ ኣምሊቑካ ብዝተረፉ ተቐዳደምቲ ንዓባይ ጉጅለ ንምቁጽጻር ተሊማ ኣብ ዝኣተወትሉ፣ ናታን ተስፋኣለም እቲ መሊቑ ክኸይድ ዝተሓርየ ተቐዳዳማይ ነይሩ። ናታን ተስፋኣለም ንዝተሰከሞ ሓላፍነት ኣተግቢሩ ኣብ ሰዓት 39.2 ኪሎ ሜተር እናረገጸ ንውድድሩ ብ2 ሰዓትን 44 ደቂቕን 19 ካልኢትን ብምዝዛም ሻምፒዮን ኣፍሪቃ ጁኒየር ብምዃን ወርቂ መዳልያ ዓቲሩ። ኡጋንዳዊ ፖል ሚሮ ብ22 ካልኢት ድሒሩ ካልኣይ፣ ናሚብያዊ ሮጀር ሱረን ድማ ብደቂቕን 38 ካልኢትን ድሒሩ ተሸላሚ ነሓስ መዳልያ ኮይኑ። ናታን ተስፋኣለም ኣብ ምዕዋት ኣብ ናይ ጋንታ ስራሕ ተጸሚዶም ዝወዓሉ ዮውሃንስ ኣኽሊሉ ብደቂቕን 42 ካልኢትን ድሒሩ ራብዓይ፣ ኬቨን ተኽለማርያም፣ ናሆም ኤፍሬምን ካብ ዕዉት ናታን ተስፋኣለም ብ2 ደቂቕን 10 ካልኢትን ድሒሮም ብተኸታታሊ መበል ሻምናይን ታሽዓይን ተርታ ሒዞም ውድድሮም ፈጺሞም። ሃገራዊት ጋንታ ብሽክለታ ኤርትራ ዝሓለፈ ዓመት ኣብ ከተማ ኤልዶሬት ኬንያ ተኻይዱ ኣብ ዝነበረ ተመሳሳሊ ውድድር ብኬቨን ተኽለማርያም ወርቂ፣ ብናሆም ኤፍሬም ብሩር፣ ብሴም ኢዮብ ድማ ነሓስ መዳልያ ዓቲራ ምንባራ ዝዝከር እዩ። ሃገራዊት ጋንታ ብሽክለታ ኤርትራ ኣብዚ ኣብ ክዋለ ኬንያ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ሰለስተ ወርቂ፣ ሓሙሽተ ብሩር፣ ክልተ ነሓስ ብድምር 10 መዳልያታት ዓቲራ። ኣግማል ቀይሕ ባሕሪ ኣብ ናይ ግዜ ውድድር ኣብ ጁኒየር ብኣድያም ተስፉን ናሆም ኤፍሬምን ብሩር፣ ኣብ ትሕቲ 23 ዓመት ብመዋእል ግርማይ ብሩር፣ ብሞናሊዛ ኣርኣያ ነሓስ፣ ኣብ ናይ ጽርግያ ውድድር ኣብ ናይ ዓበይቲ ደቂ ኣንስትዮ ብብርኽቲ ፍስሃየ ብሩር፣ ኣብ ትሕቲ 23 ዓመት ሱዛና ፍስሃየ ነሓስ፣ ኣብ ናይ ዓበይቲ ደቂ ተባዕትዮ ብመርሃዊ ቅዱስ ወርቂ፣ ብዓወት ኣማን ብሩር፣ ኣብ ትሕቲ 23 ዓመት ድማ ብዓወት ኣማን ወርቂ መዳልያ ዓቲራ ኣላ። ዝኸበርኩም ተኸታተልቲ፣ መስርሓት ምስግጋር ተቐዳደምቲ ብሽክለታ ጌና ብኽፉቶም ይቕጽሉ ኣለዉ። ዛጊት ብርክት ዝበሉ ተቐዳደምቲ ካብን ናብን ክለባት ተንቀሳቒሶም ኣለዉ። ንሕጂ እምበኣር ሓሙሽተ ዝበለጹ ፌርማታት ቅድድም ብሽክለታ ክንድህስስ ኢና። ሓሙሻይ ምስግጋር ኣሜሪካዊ ማቴዮ ሪቺቴሎ ካብ እስራኤል ፕሪምየር ቴክ ናብ ዴኬታሎን። ኣብ ዝሓለፉ ዓመታት ዴኬታሎን AG2R ላ ሞንዲያል እናተባህለት ክትጽዋዕ ዝጸንሐት እዛ ፈረንሳዊት ጋንታ፣ ካብ ዝቕጽል ዓመት ጀሚራ ስማ ናብ ዴኬታሎን CMA CGM ቲም ቀይራ ውድድራታ ከተካይድ እያ። ዕላማ ናይዛ ጋንታ ዝመጽእ ዓመት ዓባይ ተወዳዳሪት ጋንታ ኣብ ናይ ወርልድ ቱር ውድድራት ንምዃን እዩ። ነዚ ንምግባር ድማ እዛ ጋንታ ብመንገዲ መወልታ ኣብዚ ወቕቲ ኣብ ምዕዳግ ሓደስቲ ተቐዳደምቲ ሰፍ ዘይብል ወፍሪ ኣካይዳ ኣላ። እዛ ጋንታ ዋላ እኳ ኣቐድም ኣቢላ ንከም ኦላቭ ኮይጅ፣ ቲየስ ቤኖት፣ ግሬግ ሙልበርገርን ዝኣመሰሉ ተቐዳደምቲ ናብ መሳርዓ እንተጸንበረት፣ እቲ ዝበለጸ ፌርማኣ ግን ኣሜሪካዊ ማቴዮ ሪቺቴሎ እዩ። እዛ ፈረንሳዊት ጋንታ ንሪቺቴሎ ኣብ ቮልታ ስጳኛ ድሕሪ ዘርኣዮ ብቕዓት እያ ካብታ ዝመጽእ ዓመት ስማ ናብ NSS ቀይራ ዘላ ጋንታ እስራኤል ፕሪምየር ቴክ ዓዲጋቶ። ኣብ መጻኢ ሓደ ካብቶም ቀንዲ ናይ ግራንድ ቱር ውድድራት ተወዳዳሪ ምዃኑ ኣብ ቮልታ ስጳኛ ዘመስከረ ሪቺቴሎ፣ ኣብቲ ብዓወት ቪንጌጋር ዝተዛዘመ ቮልታ ስጳኛ ኣብ ናይ ግዜ ውድድር ሓሙሻይ፣ ኣብ ናይ መንእሰያት ድማ ብሉጽ ተቐዳዳማይ ኮይኑ ብምዕዋት ዓቐብ ናይ ምድያብ ዕቑር ዓቕሚ ከም ዘለዎ ዘመስከረ ተቐዳዳማይ እዩ። ኣብ ዴኬታሎን ምስ ፈረንሳዊ ፖል ሴክሳስ ብምዃን ድማ ንሓዳስ ጋንትኡ ናብ ዝለዓለ መድረኻት ቅድድም ብሽክለታ ከደይባ ትጽቢት ዝግበረሉ ተቐዳዳማይ እዩ። ራብዓይ ፈረንሳዊ ኬቨን ቫኩሊን ካብ ኣሬካ B&B ሆቴልስ ናብ ኢኒዮስ ግሪናይደርስ። ካልእ ዝበለጸ መስርሕ ምስጋር ተቐዳደምቲ ምግዓዝ ፈረንሳዊ ኬቨን ቫኩሊን ካብ ኣሬካ ናብ ኢኒዮስ እዩ። እዚ ተቐዳዳማይ ካብታ ኣብ ምዝዛም ናይዚ ዓመት ከም ጋንታ ዝፈረሰት ኣሬካ እዩ ናብታ ብበዓል ብርኪ ወናኒ ማንቸስተር ዩናይትድ ሰር ጂም ራትክሊፍ እትውነን ዓርሞሸሽ ብሪጣንያዊት ጋንታ ኢኒዮስ ተጸንቢሩ። እዚ ተቐዳዳማይ ኣብዚ ዓመት ብታደይ ፖጋቻ መዛዘሚ ኣብ ዝረኸበ ቱር ደ ፍራንስ ኣብ ናይ ጀነራል ክላሲፊኬሽን ሻውዓይ፣ ኣብ ናይ ብሉጽ መንእሰይ ድማ ሳልሳይ ተርታ ዝሓዘን ኣብ ዙር ስዊዝን ኣብ ፍላቼ ዋሎንን ድማ ካልኣይን ተርታ ሒዙ ውድድሩ ዝፈጸመ ተቐዳዳማይ እዩ። ምጽንባር ኬቨን ናብ ኢኒዮስ ኣብዚ ወቕቲ ካብ ዝተኻየዱ ዕዳጋታት እቲ ዝበለጸ እናተባህለ ዝግለጽ መስርሕ እዩ። ምኽንያቱ እዛ ሓደ እዋን ውድድራት ብሽክለታ ዓለም ብሒታቶ ዝነበረት ጋንታ ኣብቲ ናይ ቅድም ክብራ ክትምለስ ኣይከኣለትን። እዛ ጋንታ ኣብዚ ዓመት ካርሎስ ሮድሪገዝን ኢጋን በርናልን ከም ቀንዲ መራሕታ የእትያ ኣብ ዝኣተወቶ ናይ ግራንድ ቱር ውድድራት ዝተሳተፈት ኮይና፣ ይኹን ግን ነቲ 50 ሚልዮን ኤሮ ዝግመት ዋጋ ዝበቅዕ ዓወታት ክትሓፍስ ኣይከኣለትን። ኣብዚ ዓመት ሓደ ካብ መራሕታ ኮይኑ ዝተወዳደረ ኢጋን በርናል ኪንዮ ኣብ ቮልታ ስጳኛ መድረኽ ምዕዋት ትጽቢት ዝተገብረሉ ዓወታት ክስንድ ኣይከኣለን። ስለዚ ምፍራም ኬቨን ቫኩሊን ንዓቕሚ መራሒት ናይዛ ጋንታ ኣበሪኹ፣ ኢኒዮስ ናብ ናይ ቅድም ክብራ ትምለሰሉ ኣበርክቶ ክገብር ትጽቢት ዝግበረሉ ተቐዳዳማይ እዩ። ሳልሳይ ምስግጋር ቺያን ኡጅዴብሮክስ ካብ ቲም ቪዝማ ናብ ሞቪስታር። ምስግጋር ኡጅዴብሮክስ ዋላ እኳ እቲ ዝዓበየ ፌርማ ናይዚ ወቕቲ እንተዘይኮነ፣ ኣብዚ ናይ ዕዳጋ ሓደ ካብቶም ትጽቢት ከይተገበረሎም ዝተኻየዱ መስርሓት ግን ኣብ ቅድሚት ዝስራዕ እዩ። ቺያን ኣብ ናይ ቅድም ክለቡ ቲም ቪዝማ ምስ ምህላው ቪንጌጋርድ ከም ቀዳማይ መራሒ ኣብ ከም ቱር ደ ፍራንስ ዝኣመሰሉ ውድድራት ብናጽነት ካብ ምጽዋት ተዓጊቱ ዝጸንሐ ተቐዳዳማይ እዩ። ናትናኤል ተስፋጽዮን ሓቒፋ ዘላ ሞቪስታር ንገዲም ተቐዳዳማያ ስጳኛዊ ተቐዳዳማይ ኤንሪክ ማስ ብናቱ ቁመና ዝትከኣላ ተቐዳዳማይ ሃሰው ክትብል ድሕሪ ምጽናሕ፣ ድሮ ኣብ 22 ዕድሚኡ ኣብ ቪዝማ ከጉላዕልዕ ንዝጀመረ ቤልጁማዊ ቺያን ናብ መሳርዓ ጠርኒፋቶ ኣላ። እዚ ተቐዳዳማይ ንቪዝማ ናብ ካልእ ምዕራፍ ክመርሓ ብኣባላትን ወነንትን እታ ስጳኛዊት ጋንታ ልዑል ትጽቢት ተገይሩሉ ኣሎ። ኣብዚ ግዜ ናብ ሞቪስታር ተጸንቢሩ ብምህላዉ ድማ ነታ ስጳኛዊት ጋንታ ኣብ ዓበይቲ ውድድራት ወኪሉ ናይ ምዕዋት ሕልሙ ከግህድ ተበጊሱ ኣሎ። ዝወጹ ዘለዉ ዜናታት ከም ዝሕብርዎ ድማ ቺያን ዝመጽእ ዓመት ንሞቪስታር መሪሑ ኣብ ጂሮ ዲ ኢታልያን ቮልታ ስጳኛን ክሳተፍ ምዃኑ ይግለጽ ኣሎ። ኤንሪክ ማስ ዋላ እኳ ኣብዚ ግዜ እቲ ቀዳማይ መራሒ ናይዛ ስጳኛዊት ጋንታ ኮይኑ እንተሃለወ፣ ምስ ዕድሚ ብምንጻር ግን ቺያን ኡጅዴብሮክስ መሪሕነት ጋንታ ሞቪስታር ዝርከበሉ ግዜ ነዊሕ ኣይክኸውንን እዩ። ካልኣይ ሁዋን ኣይሶ ካብ ዩናይትድ ኣራብያን ኤምሬትስ ናብ ሊድል ትሬክ። ብዕብየቱ ኣብ ካልኣይ ደረጃ ዝተሰርዐ ምስግጋር ስጳኛዊ ኣይሶ ናብ ሊድል ትሬክ እዩ። እዚ ተቐዳዳማይ ንሓደ ዓመት ዝኣክል ድሕሪ ዝወሰዶ ውጥጥ ምስ ክለቡ ዩናይትድ ኣራብያን ኤምሬትስ ብደረጃ ልክዑ ናብ ዝወዳደረላ ጋንታ ትሬክ ምፍራሙ ዝፍለጥ እዩ። እዚ ስጳኛዊ ተቐዳዳማይ ዝመጽእ ዓመት ማልያ ትሬክ ለቢሱ ኣብ ጎኒ ስሙያት ተቐዳደምቲ ኣሰሊፉ ነታ ኣብዚ ግዜ ንቅድድም ብሽክለታ ዓለም ብሒታቶ ትርከብ ናይ ቅድም ክለቡ ካብ ዓወት ዓንቂፉ ሕንኡ ንምፍዳይ ጽቡቕ ዕድልን ጋንታን ረኺቡ ኣሎ። ትሬክ ምስ ዝጸንሓ ዓቕሚ ተወዳደርታ ዛጊት ኣብ ናይ ግዜ ውድድራት ኣድሂባ ክትሰርሕ ኣይጸንሐትን። ብኣንጻሩ እዛ ጋንታ ኣብ ዝሓለፉ ዓመታት ኣብ ናይ ነጥቢ ውድድራት ክትሰርሕ ምጽንሓ ዝፍለጥ ኮይኑ፣ ኣብዚ ዓመት ኣብ ዝተኻየደ ውድድራት ኣብ ቮልታ ስጳኛን ጂሮ ዲ ኢታልያን ብመንገዲ ማድስ ፔደርሰን፣ ብመንገዲ ጆናታን ሚላን ድማ ኣብ ቱር ደ ፍራንስ ቀጠልያ ናይ ነጥቢ ማልያ ምዕዋታ ዝፍለጥ እዩ። ስለዚ ትሬክ ብኽዋን ኣይሶ እናተመርሐት ኣብቶም ታደይ ፖጋቻን ቪንጌጋርድን ዘይሳተፍሎም ናይ ግራንድ ቱር ውድድራት ክትዕወት ክትህቅን እያ። ቀዳማይ ምስግጋር ኤቨኖፐል ካብ ሱዳል ኩክ ስቴፕ ናብ ቦራ ሃንስግሮ። እቲ ዝበለጸ ምስግጋር ቤልጅማዊ ኤቨኖፐል ካብ ሱዳል ኩክ ስቴፕ ናብ ቦራ ሃንስግሮ ዘምርሓሉ እዩ። ምስግጋር ኤቨኖፐል ብዙሕ ኣገራሚ ኣይነበረን። ምኽንያቱ ድሕሪ ምዝዛም ቱር ደ ፍራንስ እዩ እዚ ቤልጅማዊ ናብ ቦራ ክጸንበር ምዃኑ ተሓቢሩ። ይኹን ግን ኣብዚ ወቕቲ ጥራይ ዘይኮነ ብሓፈሻ ኣብ ዓውዲ ብሽክለታ ዝተረኣየ እቲ ዝዓበየ ምስግጋር ተቐዳማይ እዩ። ቦራ ሃንስግሮ ልዕሊ ዩናይትድ ኣረብያን ኤምሬትስን ቲም ቪዝማን ክትከውን እንተ ደኣ ኮይና፣ ከምተን ክለባት ሓቒፈኖም ዘለዋ ከዋኽብቲ ክትውንን ስለ ዘለዋ ድማ እያ ንኤቨኖፐል ካብ ትጽቢት ወጻኢ ካብታ ዘዕበየቶ ጋንታ ሱዳል ኩክ ስቴፕ ኣሰጋጊራቶ። እዛ ጋንታ ዝመጽእ ዓመት ናይ ሕልሚ ጋንታ ብዝመስል መሳርዓ ንፕሪሞዝ ሮግሊች፣ ፍሎሪያን ሊፖቪትስ፣ ጁልዮ ፔሊዛሪ፣ ጃይ ሂንድለይን ኣሌክሳንደር ቭላሶቭ፣ ዳንኤል ማርቲነዝን ዝኣመሰሉ ተቐዳደምቲ ዓጢቓ ናብ ቱር ደ ፍራንስ ከተቕንዕ እያ። እዛ ጋንታ ዓጢቓቶም ዘላ ተቐዳደምቲ ንተኽእሎታት ምርታዕ ኤቨኖፐል ንፖጋቻን ቪንጌጋርድን ህያው ዝገብር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ይዛዝም። ምክትታልኩም ኣዝየ የመስግን። ሰላም። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።